ወወልድ ወመንፈስ ቅዱስ አሐዱ አምላክ አሜን። ተቀበልኩም ህዝበ እግዚአብሔር ከመ ይመስሉም ከመ ይጸልዩም አማኔቴ ሕያውን ልዑለ ባሕርይ ዝኾነ እግዚአብሔር አምላክና ምነ ኩሎም አማላድነት ቅዱሳን እግዚአብሔር ምነ ኩሎም ጻድቃን እግዚአብሔር ስለታ ናብዛ መዓልቲ እዚኣ ከየጉደለ ከየሽረፈ ኣብዛ መዓልቲ እዚኣ ንዓና ንደቁ ብምእካቦ ክብረ ምስጋናን ይኹኖ ኣረ እምበር ከምቲ ኩላትና ንፈልጦ ስንቅኹም ኣዳለዎ እያሱ ምዕራፍ ሓደ ፍቕዲ 11 እያሱ እኳ ንህዝቡ ዝነገረ ስንቆም ከዳልዉ ዘዘኻኸረ ብዘይ ስንቂ መጣን ከይነቕሉ ከይፀምኡ ከይጠምዩ እኺብና ከይብሎ ፍሬታት መሮር ጥንታዊ ምግቦም ጊዜ ብእዋኑ ክእክቡ ከዳልውን ነገሮም ናብ ምድሪ ተስፋ ዝኸውን ዝኣክል ስንቆም ኣዳለዉ ማየርካኖስ ዘስግር መዓዛዊ መግቢ እቲ ናይ ሰማይ ብብዝሒ ኣኪቦም ዝኸውን ዝኣክል ንዳህራይ ንቓሉ ሰሚዖም ገዝኦም ጀመሩ ምስ ኣላፍ ጥሪቶም ማየርካኖስ ሰገሩ እያሱ ተሓበሰ ተስፍኡ ተመልሰ ነታ ምድሪ ተስፋ ስለ ዝወረሰ ግዝረቱን ኣዘዘ ቃል ኣምላኽ ክስምር ኣብታ ብፅሒቱ ብሰላም ንኽነብር ኣምላኽን ባህበሮ ብእምነት እያሱ እያሪኮ ሃቦ ብመዝሙር ኣፍሬሱ ግልጋል ኣመስገነት ንናይ ቦታ ክብሪ ፍርያ መገበቶም ዝመቀረ ተምሪ በቃ በቃ ኣውቂዑ ስቅያት ናይ ሲናይ ቤት ሓደ ስሉ ነቲ ጐይታ ሰማይ ገይሸሉን ኣቕረቡ ዝሓርር መስዋዕቲ ተመስገን ተመስገን እንዳበሉ ለይቲ ምስ መዓልቲ ሽሻዮም በርኪቱ ኣዝሮ በዚሑ በቲ ቅዱስ ኣምላኽ ስለ ዝተመርሑ ኣምላኽ ምስኦም ነይሩ ንነቢያት ኣምሪሑ ካብ ውሑድ ቁፅሪ ኣዝዮም በዝሑ ከምቲ ንእስራኤል ቃል ዝተነግሮም ስንቆም ከዳልዉ እያሱ ዝሓበሮም ንዓናውን ጐይታ ንግሩና ኣሎ ስንቅና ነዳሉ ቃሉ ንቀበሎ ጐይታ ዝነገረና ናይ መሬት ኣይኮነን ናብ ሰማዩ ናብ ስፍራ ቅዱሳን ዘለዓለማዊ ርስቲ ብደረት ዘይውሰን መስፈር ዘይርከቦ ድልዋት ዘይትመን ዝመፅእ ከይመፅእ ድልዋት ንኹን ፍረ መንፈስ ቅዱስ ነፂህና ንከደን ርእስና ንመርምር ናብ ሰማይ ንጠምት ስንቅና ነዳሉ ክንነብር ብህይወት ሕቐኹም ተዓጠቑ መብራህቲኹም ሒዝኩም ዕሽነት ይኣክል ፍለጥዋ ቤትኩም እቲ ናይ ተንኮል ክፍኣት ቁስልኹም ክፍወስ ይፅዋዓና ኣሎ ጐይታ ናብ ኣምላኽ ንመለስ ስለዚ ስንቅኹም ኣዳልዉ ንዝበለ ጐይታ ንዑሉ ተኣዘዝ ኣይነቕርብ ኣሉታ ናብቲ ርሑቕ ጉዕዞ ናብ ሰማያት ዙፋን ስንቅና ነዳሉ ንዓና ዝኸውን ብመንፈስ ንወቅብ ናብ ናይ ሰማይ ርስቲ ብህወት ንኽነብር ኣብ ናይ ኣብ መንግስቲ ሕጂ ኣታዋቅ ምድሓን ልብና ንኽፍተሉ ናብ ጐይታ ንተሓፀ ክበዓወና ባዕሉ ኣብ ሰማይ በድነፅ ኣደሊልና ንስራሕ ስፍራ ከይንስእን ከይንሓፍር ፅራሕ ንሓጢኣት ንፈንፍኖ ብሰጣን ከይንእሰር ስንቅና ነዳሉ ናብ ቤት እግዚኣብሔር ንዑ ምሳይ ክትነብሩ እንዳበለና ሰሚዕና ስቓይ ንበል መት ከይወስደና ምኽንያት ኣይነቕርብ ሲኦል ከይንወርድ ሎሚ ንስሓ ንእቶ ፅባሕ ከይንፍረድ ሎሚ ንስሓ ንእቶ ፅባሕ ከይንፍረድ ጥራይና ከይንፀንሕ ቦታ ከይሓተና መእተዊ ከይንስእን ጴጥሮስ ከይዓፅወና ኣይሰማዕኩም ከይንብል ኣውረስ ከይክሰና ቤት ኣምላኽ ዘውርስ ነዳሉ ስንቅና ቤት ኣምላኽ ዘውርስ ነዳሉ ስንቅና ስለ ሰማዕቶ እግዚኣብሔር ኣምላኽ ኣብ ዝበልክ ስማዕቱ